ዕዙዝ ሰላምታና ተቐበሉ። ኣብ ፈነወና ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎም ሰንበት 29 መጋቢት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸዓ ብቐንዲ ኣርእስተ ዜና ፍልም። ኣመሓዳሪ ዞባ ዓንሰባ ምስ ሓለፍቲ ክፍልታትን ኣመሓደርቲ ንኡስ ዞባታትን ኣብ ተግባር ዝተወጠነ መደባት ልምዓት ዘትዩ። ኣብ መወከሲ ሆስፒታል ብርሃን ዓይኒ ንልዕሊ 500 ዜጋታት ዕዉት መጥባሕቲ ሓበላ ተኻይዱ። ሚኒስትሪ ሕርሻ እኹል ባህርያዊ ፈሳሲ ድኹዒ ተዘርጊሑ ስለ ዘሎ ሓረስቶት ብግቡእ ክጥቀምሉ ጸዊዑ። ኢራን ኣብ ሕቡራት ኢማራት ዓረብን ባሕሬንን ኣብ ልዕሊ ዝርከብ ረብሓታት ኣሜሪካ መጥቃዕቲ ኣካይዳ። ሩስያን ሰሜን ኮርያን ስትራቴጂካዊ ዝምድንአን ንምድንፋዕ ክሰርሓ ተሰማሚዐን። ቻይናን ፊሊፒንስን ኣብ ጉዳይ ዘከራኽረን ባሕሪ ደቡብ ቻይና ናይ ምምኽኻር ርክብ ኣካይደን። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብዚ ዓመት እዚ ክትግበር ተወጢኑ ኣብ ዘሎ ልምዓታዊ መደባትን ገስጋሱን ዝምልከት ዘተ ምስ ሓለፍቲ ክፍልታትን ጨናፍር ከምኡ እውን ኣመሓደርቲ ንኡሳን ዞባታትን ሓለፍቲ ማሕበራትን ኣካይዶም። ብ27 መጋቢት ኣብ ከረን ኣብ ዝተገብረ ርክብ ኣብ ዓመት 2026 ክትግበር ዝተኣመመ ልምዓታዊ መደባት ቀረብ ስተ ማይ፣ ማሕበራዊ ኣገልግሎት፣ ስፖርታዊ መደባትን ካልእን ከም ክግለጽ እንከሎ፣ ቀጻልን ጥቡቕን ክትትል ብምግባር ንዝያዳ ኣድማዕነቱ ክስራሕ ለበዋ ቀሪቡ። ኣምባሳደር ዓብደላ ብውህደት ኩላተን ኣካላት ሳላ ዝተሰላሰሉ ዓበይቲ መደባት ኣብ መነባብሮ ህዝቢ ርኡይ ለውጢ ይምዝገብ ከም ዘሎ ብምሕባር፣ ተደሊቡ ዘሎ ተመክሮ ንዝበለጸ ስራሕ ባይታ ዘንጽፍ ስለ ዝኾነ፣ ኣብ ኩላተን ንኡስ ዞባታት ተዓቃኒ ንጥፈታት ክድፋኣሉ ተላብዮም። ብዘይካዚ ትካላት ማሕበራዊ ኣገልግሎት ንምስፋሕን ስፖርታዊ ንጥፈታት ንምምዕባልን ተወጢኑ ዘሎ መደባት ድሕሪ ምግላጽ፣ ተራ ኮም ዓብዪ ግምት ክወሃቦን ክተባባዕን ጸዊዖም። ኣመሓደርቲ ንኡስ ዞባታት ብወገኖም ተወጢኑ ዘሎ መደባት ንምዕዋት ንቑሕ ተሳትፎ ህዝቢ ወሳኒ ምዃኑ ብምሕባር፣ ነዚ ክውን ንምግባር ብኹሉ መዳይ ድልውነት ከም ዘሎ ኣረጋጊጾም። ኣብ መወከሲ ሆስፒታል ብርሃን ዓይኒ ኣብ ቀዳማይ መፋርቕ ወርሒ ጥሪ 2026 ልዕሊ 370 ዜጋታት መጥባሕቲ ሓበላ ምክያዱ ዝዝከር እዩ። ከም መቐጸልታ ናይዚ ኣብዚ ቅንያት እዚ ንልዕሊ 500 ዜጋታት ተመሳሳሊ መጥባሕቲ ኣካይዱሎም። ጋዜጠኛ ያሲን ሰላሕ ዘዳለዎ ጸብጻብ ይስዕብ። ኣብ መወከሲ ሆስፒታል ብርሃን ዓይኒ ናይ ሓበላ ጸገም ንዝነበሮም ካብ መላእ ሃገር ዝመጹ 525 ዜጋታት ካብ 25 ክሳብ 28 መጋቢት ዕዉት መጥባሕቲ ተኻይዱ። ኣብቲ መወከሲ ሆስፒታል ክኢላ ሕክምና ዓይኒ ዶክተር ኢዮብ በየነ ንኤሪና ኣብ ዝሃቦ ሓበሬታ፣ እቲ ብመልክዕ ወፍሪ ዝተኻየደ መጥባሕቲ ኣካል ናይቲ ዑረት ንምክልኻል ብደረጃ ሃገር ዝካየድ ዘሎ ጻዕሪ ከም ዝኾነ ብምግላጽ፣ ሓበላ ዑረት ዘስዕብ ሓደገኛ እኳ እንተኾነ፣ ኣብ ግዜኡ ግቡእ ሕክምና እንተረኺቡ ከም ዝፍወስ፣ ናብ ግላኮማ እንተማዕቢሉ ግና ነባሪ ዑረት ከኸትል ከም ዝኽእል ኣረዲኡ። እዚ ከም ሃገራዊ መወከሲ ሆስፒታል ካብ ብምሉእ ሃገር ስለ ዝመጽእ፣ እዚ ኣብ ኣርባዕተ ግዜ ኣብ ዓመት ዝካየድ መጥባሕቲ፣ እቲ ሰብ ካብ ምጽባይ ወይ ከዓ ተጸቢዩ ነዊሕ ግዜ ዝጸንሕ ዝነበረ ጎዲሉ ኣሎ ማለት እዩ። በዚ መሰረት ኣብ 2025 ተፈቲኑ፣ ጽቡቕ ዕወት ነይሩ ማለት እዩ። እቲ ዕላምኡ እንታይ እዩ? ብሓጺሩ ነቲ ክነወግዶ እንኽእል ዑረት ንምውጋድ ወይ ከዓ ክንከላኸሎ ማለት እዩ። እቲ ዝተገብረ መጥባሕቲ ብቁጽሪ እንተሪእናዮ 525 ጌርና ኣለና። ሕጂ እቲ ሰብ ግን እቲ ስለ ዝመጽእ ክመጽእ ይኽእል እዩ፣ እቲ ቁጽሪ ክውስኽ ይኽእል እዩ። ምኽንያቱ ቀዳመ ሰንበት እቲኻ ሰንበት ዝመጹ ክህልዉ እዮም፣ ኣብ ርሑቕ ሸዓተ ካብ ርሑቕ ተበጊሶም ገና ዘይበጽሑ እውን ኣብ መንገዲ ክህልዉ ስለ ዝኽእል እቲ ቁጽሪ ክውስኽ ይኽእል እዩ። ዶክተር ኢዮብ ብተወሳኺ፣ መጥባሕቲ ሓበላ ዓይኒ ኣብ ዓመት ኣርባዕተ ግዜ ብስሩዕ ንኽወሃብ መደብ ወጺኡ ይስራሓሉ ከም ዘሎ፣ ነዚ ዕማም እዚ ንምስልሳል ድማ ዘመናዊ መሳርሒ ሕክምና ዓይንን እኹል ዓቕሚ ሰብን ዓጢቖም ከም ዘለዉ ብምጥቃስ፣ ካብ መፋርቕ ወርሒ ጥሪ 2026 ክሳብ ሕጂ ኣብቲ ሆስፒታል ብጠቕላላ ንልዕሊ 880 ዜጋታት መጥባሕቲ ከም እተኻየደ ኣብሪሁ። ጽቡቕ ውጽኢት ኣሎ እየ ዝብል። ኣብ ኣቑሑትን መሳርሒኡን ኣብዚ ተወሳኺ ግን ብሉጽ ዝኾነ ኣካይዳ እዩ ዘለና። ልክዕ ከምቲ ዓለም ትደልዮ ነገራት፣ ንኣብነት ሓደ ሰብ መጥባሕቲ ገይሩ ናቱ ኣለዋ፣ እተን ናቱ ዝገብረለን ኩለን ዲስፖዛብል እየን፣ ማለትሲ ተጠቂመን ዝጓሓፋ እየን። ንሓደ ሕሙም መድሃኒቱ፣ ቅድሚ መጥባሕቲ ዘድልዮ፣ ኣብታ መጥባሕቲ ዘድልዮን ድሕሪ መጥባሕቲ ዘድልዮን ንብሙልኤን ኩለን እዚኤን ብነጻ እዩ ዝወስደን። ንመሳርሒ ዋላ ሓንቲ ጸገም የብልናን። ንክንፈልጦ ሕማሙ ንሓደ ሕማሙ ንክትፈልጦ ዘድልየና መሳርሒ ኢልና ንሽገረሉ ዝነበርና ዳርጋ 100 ካብ 100 ተዓዊቱ ኣሎ ማለት እዩ። ቅድሚ መጥባሕቲ ሰፊሕ ቅድመ ዳህሳስ ከም ዝገብሩ፣ ብዝረኽብዎ ውጽኢት ድማ ንኹሉ ዜጋ ብነጻ ኣገልግሎት ሕክምና ከም ዝህቡ ድሕሪ ምሕባር፣ ኣብ ቀዳሞት ሰለስተ ኣዋርሕ ናይ 2026 ኣብ ንኡስ ዞባታት ሰሜናዊ ቀይሕ ባሕሪ ማለት ናቕፋ፣ ኣፍዓበትን ጊንዳዕን፣ ከምኡውን ኣብ ዞባ ማእከል ዝተኻየደ መጥባሕቲ ናብተን ካልኦት ዞባታት ክቕጽል ምዃኑ ኣነጺሩ። ኩለን ንኡሳን ዞባታት ቃሩራ፣ ኣዶባሓ፣ ናቕፋ፣ ማይመት፣ ማይመት ማለት ኣዶባሓ፣ እዚ ቃሩራ ማለት እዩ። ኣፍዓበት፣ ጊንዳዕ፣ ፎሮ፣ ሽዕብ፣ እዚ ኩሉ እዚ ድህሰስ ኣካይድና ናይ መጥባሕቲ ቦታታት ከኣ ኣብ ሰለስተ ጌርና ኣለና ማለት እዩ። ዝገበርናዮ ኣብ ናቕፋ፣ ኣፍዓበትን ጊንዳዕን ጌርና ማለት እዩ። ኣብ ናቕፋ 161፣ ኣብ ኣፍዓበት 620፣ ኣብ ጊንዳዕ ከኣ 225 መጥባሕቲ ኣካይድና ኣለና። ኣብ ከባቢ ጥራሕ ልዕሊ 1000 ዝኾኑ መጥባሕቲ ጌርና ኣለና ማለት እዩ። ኣብዚኣ ከኣኒ ኣብ ጃንዋሪ፣ ኣብ ጥሪ ማለት እዩ፣ ዘካየድና ዕለት 14 ክሳብ 17 ዘካየድና መጥባሕቲ 351፣ 57፣ ሕጂ 527፣ ጠቕላላ ሲ ትድምር ዳርጋ ናብ 2000 ክገማገም ኣሎ ማለት እዩ። ኣብ ዓሰብ ሕጂ ተመዲቡ ኣሎ። ኣብ እዚ ወርሒ መወዳእታ ናይ ወርሒ 4 መጥባሕቲ ክካየድ እዩ ማለት እዩ። ከምኡ እውን ኣብ በዓል ጎልጅ፣ እዚ ኣብ ጋሽ ባርካ እውን ተመዲቡ ኣሎ። ንኣብነት ኣብ ጎልጅ ሕጂ ስጋብ 700 ዝኾኑ ዝጽበዩ ናይ ሕሙማት ዝተዳህሰሱ ዝተፈለጡ ኣለዉ ማለት እዩ። ስለዚ እሱ እውን መደብ ኣለዎ። ድሕሪ ናይ ዓሰብ እውን ንጋሽ ባርካ ገና ክንከይድና፣ ድሕሪኡ እውን ንዓሰባ ክንመጽእ ኢና ማለት እዩ። ሕጂ ኩሉ በብመደቡ ኣብዚ ዓመት እዚ ኩሉ ንኸካየድ ኣብዚ ናይ 2026 ጀሚርና ኣለና ማለት እዩ። መጥባሕቲ ዝተገበረሎም ወገናት ኣብ ዝሃብዎ ርእይቶ፣ ብዝተገበረሎም መጥባሕቲ ጸገሞም ተቐንጢጡ ዳግማይ ብርሃን ክርእዩ ብምብቅዖም ሓጎሶም ደረት ከም ዘይብሉ ብምግላጽ፣ ንዝረኸብዎ ኩለንትናዊ ሕክምናዊ ናብዮት ኣመስጊኖም። ኣብ 2025 ኣብ መላእ ሃገር ብዝተገብረ ወፍሪ መጥባሕቲ ሓበላ ዓይኒ ልዕሊ 6000 ዜጋታት መጥባሕቲ ከም እተገበረሎም ሰነዳት መወከሲ ሆስፒታል ብርሃን ዓይኒ የነጽር። ኣብ ዞባ ማእከል ንውሳኔታትን ለበዋታትን ናይቲ ዕጥቅናን ልምዓትን መኸተን ብዝብል ቴማ ብ18 ለካቲት 2026 ዝተኻየደ መበል 24 ስሩዕ ኣኼባ ባይቶ ዝምልከት መብርሂ ሎሚ 29 መጋቢት ንህዝቢ ተዋሂቡ። ኣብቲ ኣብ 16 ንኡስ ዞባታት ዝተኻየደ ኣኼባታት፣ ኣባላት ባይቶ ትግባረ መደባት 2025 ብመንጽር ዝነበረ ብድሆን ብልጫን፣ ከምኡውን ተራን ኣበርክቶን ህዝቢ ኣብቶም መደባት ድሕሪ ምግላጽ፣ ባይቶ ካብ ዝኣከቦ ሓበሬታን ዝገበሮ መጽናዕትን ተበጊሱ፣ ንእዋናዊ ጠለባትን ሕጽረታትን መልሲ ንምርካብ ብዕቱብ ከም ተንቀሳቐሰ ገሊጾም። እቲ መደባት ንህዝቢ ማእከል ዝገበረ ስለ ዝኾነ፣ ሎሚ ዓመት ክትግበር ተወጢኑ ኣብ ዘሎ ንጥፈታት ሱታፊኡ ከዕዝዝ፣ ብርሰት ኣግራብ ንምንካይን ሕዛእትታት ንምስሳንን ብንቕሓት ክሳተፍ፣ ግብሪ መንግስቲ ኣብ እዋኑ ኣብ ምኽፋል ክነጥፍ፣ ከምኡውን ብቕዓት ትምህርቲ ንምርግጋጽ ተራ ወለድን ኮምን ክዓዝዝ ጸዊዖም። ተሳተፍቲ ብወገኖም፣ መስመር ረሳሕ ፈሳሲ ዘይብሉ ከባቢታት ክዋደደሉ፣ መስመር ኤሌክትሪክ ንምስፋሕ ተጀማሚሩ ዘሎ መደባት ክቕጽልን ዋጋ ሃልኪ ዳግመ ግምት ክግበረሉን፣ ከምኡውን ቀረብ ኣማራጺታት ጸዓት ንምውሓስ ክስራሕ ዝብል ርእይቶታት ኣቕሪቦም። ባይቶ ኣብ መበል 24 ስሩዕ ኣኼብኡ ዘመሓላለፎ ለበዋ፣ ውሑስ መኣዛዊ መግቢ ንኹሉ ኣብ ኩሉ ንምርግጋጽ ዝተጀመረ ውሁድ ፕሮጀክትታት ብዝሓየለ ክስርሓሉ፣ ተርእዮታት ጥሕሰት ሕግን ገበናትን ንምውጋድ ውህደት ኣካላት ፖሊስ፣ ጸጥታን ህዝብን ክሕይል፣ ሕጽረት ኣገልግሎት መጓዓዝያ ፍታሕ ክናደየሉ፣ ከምኡውን ቀረብ መድሃኒትን ናውቲ ሕክምናን ንምምላእ ዝግበር ዘሎ ወፍሪ ብዝለዓለ ክቕጽል ዝብል ይርከቦ። ሚኒስትሪ ሕርሻ ኣብ ከተማ ባጽዕ ተደኲና ኣብ እትርከብ ፋብሪካ ምምስራሕ ባህርያዊ ፈሳሲ ድኹዒ ዓብዱር ዝፈረየ እኹል ባህርያዊ ፈሳሲ ድኹዒ ተዘርጊሑ ስለ ዘሎ ሓረስቶት ብግቡእ ክጥቀሙሉ ጸዊዖም። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ሚኒስትሪ ሕርሻ ሓረስቶት ተጠቀምቲ ባህርያዊ ድኹዒ ንክኾኑ ካብ ጸሃያይ ባሕርን ተረፍ ዓሳን እተዳለወ ፈሳሲ ድኹዒ ኣብ መላእ ሃገር ዘርጊሑ ምህላዉ ገሊጾም። እዚ ካብ 2020 ብምትሕብባር ሚኒስትሪ ሕርሻን ሚኒስትሪ ሃብቲ ባሕርን ጽዑቕ ምርምራዊ ስርሓትን ግብራዊ ፈተነታትን ክካየደሉ ዝጸንሐ ምፍራይ ባህርያዊ ፈሳሲ ድኹዒ ርቡሕ ምህርቲ ዝህብ ምዃኑ ብግብሪ ከም ተረጋገጸ እውን ኣፍሊጦም። ኣብዚ እዋን ባህርያዊ ፈሳሲ ድኹዒ ብሰፊሑ ይፈርን ኣብ ጥቕሚ ክውዕል ጀሚሩ ምህላውን ኣብ ሚኒስትሪ ሕርሻ ኣባል ሽማግለ ምፍራይ ባህርያዊ ድኹዒ ኣቶ ሚልዮን ወልዱ ሓቢሮም። ነዚ እቶትን እቶታውነትን ብልዑል መጠን ዘዕቢ ባህርያዊ ፈሳሲ ድኹዒ ኩሎም ሓረስቶት ኣብ ጥቕኦም ናብ ዝርከብ ቤት ጽሕፈት ወይ ነቑጣ ሕርሻ ብምኻድ ዝደልይዎ ዓቐን ብምቕራብ ክረኽብዎ ከም ዝኽእሉ ሚኒስትሪ ሕርሻ ብተወሳኺ ገሊጾም። ነዞም እቶትን እቶታውነትን ብልዑል መጠን ከበርኹ ዝኽእሉ ባህርያውያን ፈሰስቲ ድኹዒ ዝኾነ ሓረስታይ ኮነ ናይ ውልቀ ተጠቃሚ ኣብ ሽዱሽቲኦም ዞባታት ተዘርጊሖም ስለ ዝርከቡ፣ ኣብ ከባቢኡ ናብ ዝርከብ ጨንፈር ሚኒስትሪ ሕርሻ ወይ ድማ ነቑጣ ሚኒስትሪ ሕርሻ ብምኻድ ተጠቃሚ ናይዞም ባህርያውያን ፈሰስቲ ድኹዒ ክኸውን ይኽእል እዩ። እቲ ዝወስዶ መጠን ድማ በቲ ንዕኡ ዘድልዮ መጠን ከከም ዓቐናቱ ክወስድ ይኽእል እዩ። ካልእ ዝያዳ ዓቐናት ይደሊ ወይ ድማ ብከምዚ ዓይነት ጠለባት ይደሊ ዝብል ድማ ጠለቡ ናብቲ ኣብ ከባቢኡ ዝርከብ ነቑጣ ሚኒስትሪ ሕርሻ ብምኻድ ጠለባቱ ከቕርብ ይኽእል እዩ። ብመሰረት ጠለባቱ ድማ እቲ ፋብሪካ ቀረባት ክቕርብ ከም ዝኽእል ክንሕብር ንደሊ ማለት እዩ። ኣብዚ እዋን እታ ኣብ ከተማ ባጽዕ ተደኲና እትርከብ ፋብሪካ ምምስራሕ ባህርያዊ ፈሳሲ ድኹዒ ዓብዱር ኣብ ወርሒ ኣስታት 70,000 ሊትሮ ናይ ምፍራይ ዓቕሚ ኣጥርያ ምህላዋ ጸብጻብ ሚኒስትሪ ሃብቲ ባሕሪ የረጋግጽ። ኮሚሽን ባህልን ስፖርትን ንሽዱሽተ ኣዋርሕ ብዓውድታት ፊልምን ድራማን ዘሰልጠኖም 75 ደቂ ኣንስትዮ ዝርከቦም 130 መንእሰያት ስነ ጥበባውያን ብምኽንያት 27 መጋቢት ዓለማዊ መዓልቲ ትያትር ኣመሪቖም። እዚ ብውሽጣዊ ዓቕሚ ናይቲ ኮሚሽን ዝተዋህበ ስልጠና ኣብ ኣጸሓሕፋ፣ ኣተኣላልያን ኣወሳስኣን ድራማን ፊልምን ከምኡውን ፍልልያቱን ዝምድናታቱን ዘተኮረ እዩ ነይሩ። ኣብቲ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ዝተረኽበሉ ኣብ ሲነማ ኣዝመራ ዝተኻየደ ስነ ስርዓት መልእኽቲ ዓለማዊ መዓልቲ ትያትር ተነቢቦም። ወኪል ተመረቕቲ ኣብ ዘስምዓቶ ቃል፣ ናይ ሎም ዘበን ምረቓ ኣብ ቅንያት ቀዳማይ ፌስቲቫል ፊልም ኣስመራ ይካየድ ምህላዉ ፍሉይነት ከም ዘለዎ ብምጥቃስ፣ ዝቐሰምዎ ስልጠና ነቲ ብልምዲ ክኽተልዎ ዝጸንሑ ኣካይዳ ዝቕይርን ዘማዕብልን ኮይኑ ከም ዝረኸብዎ፣ ብዓይነትን ደረጃን ብቕዓቱ ዝሓለወ ስነ ጥበባዊ ዕዮ ንምፍራይ ከኣ ብትግሃት ከም ዝሰርሑ ኣረጋጊጻ። ኣብ መወዳእታ ብሰልጠንቲ ዝተዳለወ ስነ ጥበባዊ ዕዮታት ንተሳተፍቲ ቀሪቡ። ኣብ ንኡስ ዞባ ተሰነይ ተምሃራይ ዘማእከለ ውህደት ንትምህርታዊ ዕብየት ብዝብል ቴማ ካብ 26 ክሳብ 28 መጋቢት ቅነ ኣብያተ ትምህርቲ ተኻይዶም። መደባት ናይቲ ቅነ ቁሸት ትምህርቲ፣ ምህዞን ሰንዓን፣ ቅዲ ኣልባሳት ከምኡውን ባህላውን ስፖርታውን ውድድራት ዘጠቓልል እዩ ነይሩ። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ኣደም በሽር ኣብ ዘስምዖ ቃል፣ እቲ ቅነ ተምሃሮ ሕድሕዶም ፍልጠትን ተመክሮን ዝለዋወጡሉ ባይታ ብምዃኑ ኣብ መጻኢ ብዝለዓለ ከም ዝስራሓሉ ብምግላጽ፣ ነቲ መደብ ንምዕዋት ንዝጸዓሩ መምህራንን መሻርኽትን ኣመስጊኖም። ሓላፊ ባህልን ስፖርትን መምህር ተስፋኣለም ሃብታ ብወገኑ፣ እቲ መደብ ዕቑር ዓቕሚ ተምሃሮን ኣብያተ ትምህርትን ዝንጸባረቐሉ ኣገዳሲ ከም ዝኾነ ብምግላጽ፣ ኣብ መጻኢ ብዝሓየለ ክድፍኣሉ ተላብዮም። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ጌሮስስ ድማ፣ ቅነ ኣብያተ ትምህርቲ ተምሃሮ ብዝቐለለ ኣገባብ ብግብሪ ፍልጠት ዝድልብሉ ሜላ ብምዃኑ፣ ኣብ መጻኢ ብዝበለጸ መሃዝትን ተግበርትን ክኾኑ ኣዘኻኺሮም። ኣብ መዛዘም ናይቲ ቅነ ኣብ ዝተፈላለየ ንጥፈታት ንዝተዓወቱ ተምሃሮን ኣብያተ ትምህርትን ሽልማት ተዓዲሎም። ሃገራዊ ማሕበር ኣእምሮኣውን ምዕባላውን ስንኩላን ጨንፈር ዞባ ማእከል ካብ 23 ክሳብ 27 መጋቢት ንልዕሊ 50 ወለድን ኣለይትን ስንኩላን ስልጠና ሂቦም። እቲ ብሰብ ሞያ ጥዕና ዝተዋህበ ስልጠና ኣብ ኣተኣላልያ ኣእምሮኣውን ምዕባላውን ስንክልና ዘለዎም ዜጋታት ዘተኮረ ኮይኑ፣ ኣብ ኣመጋግባን ምንቅስቓስን፣ ኣለባብሳ፣ ክንክን ጽሬት፣ ኣጠቓቕማ ዓይኒ ምድሪ፣ ከምኡውን ምክልኻል ተመሓላለፍቲ ሕማማት ዘተኮረ እዩ ነይሩ። ኣቦ ወንበር ናይቲ ጨንፈር መምህር ሄኖክ ገረዝግሄር ኣብ ዘስምዖ ቃል፣ እቲ ዕላማ ወለድን ኣለይትን ባህርያት ደቆም ኣለልዮም ብስነ ፍልጠታዊ መገዲ ክኣልይዎም ዝሕግዝ ምዃኑ ኣረዲኦም። ኣብቲ ማሕበር ሓላፊት ምምዕባል ዓቕሚ ሰብ ጂኦሜትራ ልዋም መንግስተኣብ ብወገና፣ ሰልጠንቲ ንዝቐሰምኦ ትምህርቲ ኣብ ምምሕያሽ ክኽተልኦ ዝጸንሓ ኣገባብ ኣተኣላልያ ደቀን ብግቡእ ክጥቀማሉ ተላብያ። ኣደ መንበር ማሕበር ወይዘሮ ይብረኣለም የዕብዮ ድማ ኣብ ሕብረተሰብ ጎስጓስ ኣካይድካ ንዝጸንሐ ግጉይ ኣረኣእያ ንምቕያርን መነባብሮ ኣእምሮኣውን ምዕባላውን ስንኩላን ንምምሕያሽን ካብ ቀንዲ ዕላማታት ማሕበር ምዃኑ ብምግላጽ፣ ሰልጠንቲ ንዝቐሰምኦ ፍልጠት ናብ ካልኦት ከሕልፍኦ ኣተሓሳሲባ። ክቡራትን ክቡራንን፣ ዝስዕብ ዜናታት ሃገራት ወጻኢ ንምክትታልኩም ከኣ ደጊመ ብኽብሪ ዕድመኩም። ኢራን ሎሚ 29 መጋቢት ኣብ ሕቡራት ኢማራት ዓረብን ባሕረይንን ኣብ ልዕሊ ዝርከብ ረብሓታት ኣሜሪካ ናይ መልሰ ግብሪ መጥቃዕቲ ከም ዘካየደት ተሓቢራ። ሓለዋ ሰውራ ኢራን ኣብተን ሃገራት ንዝርከብ ምጽላት ምክልኻል ኣሜሪካ ጥቡቕ ምትእስሳር ንዘሎ ኢንዳስትሪታት ኣሉሚንየም ከም ዘጥቅዐ ገሊጹ ኣሎ። እቲ ስጉምቲ መልሰ ግብሪ ናይቲ ኣሜሪካ ንእስራኤልን ብ28 መጋቢት ኣብ ልዕሊ ኒውክለሳዊ ትካላት ሃገሩ ዘካየድኦ መጥቃዕቲ ምዃኑ ኣፍሊጡ። ኢራን ነቲ ኣሜሪካ ንእስራኤልን ኣብ ልዕሊ ኣብ ከተማ ቡሸር ዝርከብ ንሰላማዊ መዓላ ዘገልግል ትካላታ ዘካየድኦ ደብዳብ ከቢድ ምላሽ ከም እትህበሉ ኣጠንቂቓ እያ። ምስዚ ብዝተኣሳሰር ሓለዋ ሰውራ ኢራን ኣብ ዱበይ ሕቡራት ኢማራት ዓረብ ከም ዝርከብ ንዝገለጾ መኽዘን መከላኸሊ ሚሳይላት ዩክሬን ብሚሳይል ወቒዑ ከም ዘዕነዎ ገሊጹ ኣሎ። ይኹን እምበር መንግስቲ ዩክሬን ነቲ መግለጺ ኣሉታዊ ምላሽ ሂቡሉ። እዚ ከምዚ ኢሉ እንከሎ ኣሜሪካ 3500 ኣባላት ሓይሊ ባሕሪ ዝሓቖፈ ሓድሽ ኣሃዱ ናብ ዞባ ማእከላይ ምብራቕ ከም ዝለኣኸት ማእከል እዚ እታ ሃገር ሓቢሩ። እዚ ሓድሽ ኣሃዱ እዚ ናይ መጓዓዝያን ናይ ውግእ ነፈርትን ከምኡውን ካልእ ወተሃደራዊ ንዋት የጠቓልል። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ናብ ዞባ ማእከላይ ምብራቕ ልዕሊ 10,000 ወተሃደራት ክልእኽ መደብ ከም ዘሎ ክሕብር ጸኒሑ እዩ። ምልኣኽ ኣጋር ሰራዊት ኣሜሪካ ነቲ ተፈጢሩ ዘሎ ወተሃደራዊ ወጥሪ መሊሱ ዘኽርርን ክሳራታት ዘዕብን ምዃኑ ወተሃደራውያን ተንተንቲ ይእምቱ። ኣሜሪካ ብስቱር ስርሒት ኣጋር ሰራዊት ከተካይድ መደብ ከም ዘለዋ ዝኣመተ ባይቶ ኢራን፣ ሰራዊቱ ኣብ ዝለዓለ ተጠንቀቕ ክጸንሕ ኣዚዙ ኣሎ። ብኻልእ ወገን ፓኪስታን፣ ቱርኪ፣ ግብጽን ስዑድያን ኣብ ከተማ ኢስላማባድ ኣብ ዘካይድኦ ዘለዋ ናይ ሚኒስተራት ጉዳያት ወጻኢ ርክብ እቲ ኲናት ደው ክብል ጸዊዐን ኣለዋ። ሩስያን ሰሜን ኮርያን ስትራቴጂካዊ ዝምድነአን ንምድንፋዕ ክሰርሓ ተሰማሚዐን። እቲ ስምምዕ ላዕለዎት ሰብ መዚ ክልቲኣተን ሃገራት ትማሊ 28 መጋቢት ኣብ ከተማ ፒዮንግያንግ ሰሜን ኮርያ ኣብ ዘካየድዎ ዝርርብ እዩ ተበጺሑ። ትግባረ ናይቲ ዝያዳ ኣብ ምትሕግጋዝ መራኸቢ ብዙሓን ዘተኮረ ስምምዕ ኣብዚ ዓመት እዚ ከም ዝጅምር ከኣ እቶም ሰብ መዚ ኣረዲኦም። ሚኒስተራት ምክልኻል ሩስያን ሰሜን ኮርያን ኣብ ወርሒ ጥቅምቲ 2025 ኣብ ከተማ ሞስኮ ኣብ ዘካየድዎ ዝርርብ ኣብ ምድንፋዕ ወተሃደራዊ ዝምድና ዘተኮረ ስምምዕ ከም ተፈራረሙ ዝዝከር እዩ። ፕሬዚደንት ቭላድሚር ፑቲንን ፕሬዚደንት ኪም ጆንግ ኡንን ኣብ ወርሒ ሰነ 2024 ኣብ ዘካየድዎ ርክብ ኣብ ወተሃደራዊ፣ ጸጥታዊ፣ ቁጠባውን ዲፕሎማስያውን መደባት ብሓባር ንምስራሕ ዘኽእል ውዕል ምኽታሞም ኣይርሳዕን። ህዝባዊት ሪፓብሊክ ቻይናን ፊሊፒንስን ሎሚ 29 መጋቢት ኣብ ጉዳይ ዘከራኽረን ባሕሪ ደቡብ ቻይና ናይ ምምኽኻር ርክብ ኣካይደን። ኣብዚ ኣብ ቻይናዊት ኣውራጃ ፉጅያን ዝተኻየደ መበል 11 ዝርርብ፣ ክልቲኣተን ሃገራት በቲ ጉዳይ ስሩዕ ርክባት ከካይዳ ተረዳዲአን። ጉዳይ ባሕሪ ደቡብ ቻይና ኣብ ዘይግዳማዊ ምትእትታው ንምፍታሕ ክሰርሓ ምዃነን እውን ኣብቲ ርክብ ኣነጺረን። ቻይና እቲ ጉዳይ እጀታ ከም ዘለዎን ንዝምጉታ ሃገራት ጥራይ ከም ዝምልከት ብምሕባር፣ ካልኦት ሃገራት ንዝገብርኦ ምትእትታው ብትሪ ክትቃወሞ ጸኒሓ ኣላ። ቻይና፣ ፊሊፒንስን ኢንዶኔዥያን፣ ቪየትናምን ብሩነይን ኣብ ባሕሪ ደቡብ ቻይና እጀታ ከም ዘለዎን ዝምጉታ ሃገራት ኮይነን፣ ቻይና ዝዓበየ ክፋሉ ልኡላዊ ግዝኣታ ምዃኑ ክትገልጽ ጸኒሓ ኣላ። ዓመታዊ ልዕሊ 5 ትሪልዮን ዶላር ዝግመት ንግዳዊ ንጥፈታት ብባሕሪ ደቡብ ቻይና ከም ዝካየድ ጸብጻባት የረድኡ። ኣርእስተ ዜና ክደግመልኩም። ኣመሓዳሪ ዞባ ዓንሰባ ምስ ሓለፍቲ ክፍልታትን ኣመሓደርቲ ንኡስ ዞባታትን ኣብ ትግባረ ዝተወጠነ መደባት ልምዓት ዘትዩ። ኣብ መወከሲ ሆስፒታል ብርሃን ዓይኒ ልዕሊ 500 ዜጋታት ዕዉት መጥባሕቲ ሓበላ ተኻይድሎም። ሚኒስትሪ ሕርሻ እኹል ባህርያዊ ፈሳሲ ድኹዒ ተዘርጊሑ ስለ ዘሎ ሓረስቶት ብግቡእ ክጥቀምሉ ጸዊዑ። ኢራን ኣብ ሕቡራት ኢማራት ዓረብን ባሕረይንን ኣብ ልዕሊ ዝርከብ ረብሓታት ኣሜሪካ መጥቃዕቲ ኣካይዳ። ሩስያን ሰሜን ኮርያን ስትራቴጂካዊ ዝምድነአን ንምድንፋዕ ክሰርሓ ተሰማሚዐን። ቻይናን ፊሊፒንስን ኣብ ጉዳይ ዘከራኽረን ባሕሪ ደቡባዊ ቻይና ናይ ምምኽኻር ርክብ ኣካይደን። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ሰናይ ምሸት።